ሬድዮ ኤረና። ክቡራት ሰማዕቲ ሬድዮ ኤረና፣ ከመይ ቀኒኹም? ንሎሚ ኣቕሪበልኩም ዘለኹ መደብ ምንቅስቓስ ንሓድነትን ድሕነትን ፍትሕን ኤርትራ ሲያትልን ከባቢኣን ንዳክተር ኣስቴር ኣለምን ንዳክተር ሳልሕ ኑርን ብምዕዳም ንኣስታት 3 ሰዓታት ዝወሰደ ብዛዕባ ኮቪድ-19ን ክታቦትን ዝምልከት ኣስተምህሮ ንህዝቢ ኣቕሪቦም ነይሮም። ኣዝዩ ኣገዳሲ ኮይኑ ስለ ዝረኸብክዎ ንሎሚ ቀዳማይ ክፋሉ ከቕርበልኩም እየ። ክትከታተሉኒ ብኽብሪ ዕድመኩም። እዚ ድምፂ ራድዮ ኤረና እዩ። ክልተ ዓይነት ክትባት ኣለዉ፣ ሞደርና ን ፋይዘር። ገሊፅክዮ ነርኪ፣ እንታይ እዩ ፍልልዮም? ያ፣ ኣብዚ ግዜ እዚ ምርጫ የብልናን። እንታይ ዓይነት ኢና ከም ኣብ መጻኢ ግዜ ይህልወና ክኸውን ከምዚ ናይ ካልኦት ዓይነት ቫክሲናት ኣብዚኣ ከይደ ኣብዚኣ ከይደ ኢልና ክንመርፅ ንኽእል። ኣብዚ ግዜ እዚ ግን እንተረኺብና ኢና ከማንታ ኣብዛ ሕጂ ግዜ ነዞም ዓበይቲ ስድራና ዘለዉ ክነውግኦም እንተ ደኣ ኮይና፣ ምሳሌ ኣብ ስዊድሽ እንተ ደኣ ከይደ እንታይ ኣለትኩም ክትውጋእ ምስ ከድካ ሞደርና ትኹን ፋይዘር ትኹን ሓዲአን ክትውጋእ ኢኻ። ግን ለውጢ የብሉን። እቲኣን እቲ ጥቕሙ እቲ ናቱ ኣድማዕነት 94፣ 95% ስለ ዝኾነ፣ ወላ ሓንቲ ምርጫ የለን። ምርጫ ዘለና ድሓር እተን ካልኦት ምስ መጻ ሽዕኡ እዚኣ ዶ ትሕሸኒ፣ እቲኣ ዶ ትሕሸኒ ክንብል ንኽእል ኢና። ንምሳሌ፣ እዚኣ ክልተ እያ፣ ወት ሓንቲ ኣነስ ክልተ ክውጋእ ኣይደልን እየ፣ ሓንቲ ጥራሕ ክውጋእ እደሊ እንተላ ኣብቲ ሓደ ምርጫ ክህልወና ክእል። ግን ኣብዛ ግዜ እዚኣ፣ ክልቲአን እየን ዘለዋ፣ ለውጢ ከዓ የብሉን። ዶክተር ሳልሕ፣ go ahead እስከ። Thank you። እቲ ቃንዛ ዝገብረልኩም፣ እቲ ቁርጡማት፣ እቲ ቴምፕሬቸር፣ እቲ ፊቨር ዝገብሮ ገለታት ንሱ ኖርማል ሪኣክሽን እዩ። ኢንፍላማቶሪ ዝብሎ ዝነበርኩ ንዑ እዩ። ማለት ንኸምኡ እንተዘይገበረልካ እቲ ሜዲኬሽን፣ እቲ ቫክሲን ኣይሰርሐን ማለት። ሶ ኖርማል እዩ። እዚኣ ቀልጢፍኩም ሽሚ ትውሰድ ታይለኖል። ታይለኖል ቀልጢፍካ ተወሲድካ ማለት ነቲ ኮሚኒኬሽን ዝብሎ ዝነበርኩ፣ እቲ ቨራይዘን ኮሚኒኬት ዝገብሮ ንዑ ጠጠው ተብሎ ኣለኻ ንስኻ። እዚ እቲ ኢሚዩን ሲስተም ኮሚኒኬት ክገብሩ ይኽእሉ እዮም። ስለዚ ቀልጢፍካ ንዑ ጠጠው ኣይተብሎ ኣሎ። ከምኡ እውን ስጋዕ እቲ ዶክተር ናትካ ዝነግረካ። ሓንቲ ነገር ደላ ክልተ ነገር ኣብ ገዛኹም ክህሉ ኣለዎ ማለት እዩ። ሓንቲ ፓልስ ኤክዞሜተር እያ፣ ሓንቲ ቴምፕሬቸር ምውሳድ እያ። እያ ፓልስ ኤክዞሜተር ማለት ነቲ ኦክሲጅን ሳቹሬሽን ናትኩም ትነግረኩም። ካብ 90 ንላዕሊ ክኸውን ኣለዎ። ኣብ 91፣ 92 ኣብ ፅቡቅ ኣለኻ፣ ካብኡ ንላዕሊ። ግን ካብ 90 ንታሕቲ 80ታት እንተኮይኑ ሆስፒታል ተትኸይድ ሓይሽ። እዚኣ እውን ክንፈልጣ ኣለና። እዚኣ ዝሓሸት መንገዲ እያ። ዶክተር ፅቡቅ ገይራ ገሊፃቶ ነይራ። ሓንቲ ነገር ክውስኻ ዝደሊ፣ ንምንታይ እዚ ቫክሲን እዚ ሴፍ ዝበሃል? ደሓን እዩ ማለት ኣይጎድእን እዩ ክንብል ስስ ከመይ ጌርና ንፈልጦ? ሕቶ ክንሓትት ንኽእል ኢና። ንምንታይ ኢና ንፈልጦ ዘለና? እቲ ቁፅሪ ናይቲ ሰብ ፈተና ዝተገበረሉ ዓቢ ዓቢ ቁፅሪ እዩ። ኩሉ ግዜ ሓደ ፈውሲ ወይ ሓደ ቫክሲን ኣብቲ ናይ ቅድም ግዜ ክንገብሮ ከለና እቲኣ ፌስ 1 ማለት 100 ሰብ ኢና ንወስድ። ነዚኦም 100 ሰብ ስስ ፈተና ክትገብረሎም ከለኻ 100 ሰብ ወሲድካ ካብቲኦም 100 ሰብ እንታይ ኢኻ ትርኢ? ሴፍ ድዩ ሴፍ ኣይኮነን ማለት ጉድኣት ኣለዎ ጉድኣት የብሉን ኢኻ መጀመርያ ትርኢ። ካልኣይ ነገር ኤፊከሲ ይሰርሕ ድዩ ኣይሰርሕን? ከመይ ጌርካ ትፈልጥ ይሰርሕ ኣይሰርሕን? ነጊረኩም ነይረ። ኣንቲባዲ ቁፅሪ ክትርኢ ከለኻ እዩ። ኣንቲባዲ ላዕሊ ክኸይድ ከሎ ንዑ ዝዋጋእ ማለት ሰሪሑ ማለት እዩ። ኣብዚ ነገር እዚ ዝረኣናዮ እንታይ እዩ? እቲኣ ናይ መጀመርያ 100 እያ ነይራ። እቲኣ ካልኣይቲ ከምቲ ግቡኣ 1000 እያ ነይራ። ግን ኣብቲኣ ሳልሰይቲ 10,000 ኣይኮናን ጌርና። ክንደይ ኮይኑ ማለት እዩ? 70,000 ዝኸውን ይኸውን። ሕጂ ክትሓቱ ኢኹም፣ ንምንታይ እዩ ክንድዚ ሰብ ክንረክብ ክኢልና? ቢልዮናት እዮም ከፊሎም መንግስትታት። ቁፅሪ ዘይብሉ ገንዘብ እዮም ኣውፂኦም። ነዝኾነ ፈውሲ ክንገብሮ ከለና ክንደይ ኢና ንወፅእ መሲልኩም? ካብ 10,000 ንታሕቲ እዩ ኩሉ ግዜ እቲ ሰብ ዝፍተን። 10,000 እውን ኣይትበፅሕን ኢኻ። ንምንታይ? ነቲኦም ሰብ ዝፍተኑ ገንዘብ ክትኸፍሎም ኣለካ። ስለዚ እቲ ቁፅሪ ናይ ሰብ ክንደይ ኮይኑ ማለት እዩ? 70,000። ኣብ 70,000 ስስ እቲ ጉድኣት ዝተረኸበ ስስ ብጣዕሚ ውሑድ እዩ ነይሩ። ብጣዕሚ ውሑድ፣ ብጣዕሚ ውሑድ። 95% ክሰርሕ ተረኺቡ ማለት እዩ። ኣንቲባዲ ክገብር ክከላኸል ጀሚሩ እቲ ባዲ ናትና። እዚ ማለት እንታይ ማለት እዩ? ሰሪሑ ማለት እዩ። ናይ ነዊሕ ግዜ ኣይተረኣየን እዩ ዘሎ። ንምንታይ? ኣብ ማእኸል 9 ወርሒ እዩ እዚ ቫክሲን ተሰሪሑ። ግን ሓንቲ ክሕጉሰኩም ዝደሊ እንታይ እዩ? ኩሉ ግዜ እቲ ዝኸፍአ ጉድኣት ኣብቲ መጀመርያ 3 ወርሒ እዩ ዝርከብ። እቲ ፈተና ክግበር ከሎ ብፍላይ ኣብቲ ሳልሳይ እቲ ቁፅሪ ምስ በዝሐ፣ እቲ ቁፅሪ ናይ ሰብ ምስ በዝሐ ኣብ ሽዑ እዩ ዝርከብ። ሽዑ እንታይ ኮይና መሲልኩም ክነግረኩም? 50% ናይ ሕሶት እዮም ዝወሃቡ፣ 50% እቲ ቫክሲን እዮም ዝወሃቡ። ሕጂ እቲ ሕማም ኣበይ ተረኺቡ? ኣብቲኣቶም ናይ ሕሶት ዝተዋሃቡ እዮም ተረኺቡ። ስለዚ እቲ ፈውሲ፣ እቲ ቫክሲን ሰሪሑ ማለት እዩ። ምስኡ ኸ ጉድኣት ኣይነበረን። ጉድኣት ዘላ ሓደ ሰብ ከምዚ ኤፒ ዝጥቀም ማለት ከምዚ ብጣዕሚ ሓያል ኣለርጂክ ሪኣክሽን ዘለዎ ቆልዓ፣ ሓደ ሰብ ከምዚ ናይ ፒናት ኮይኑ ወይ ናይ ኣዝማ ቬሪ ሓያል ዘለዎ ነቲ ዶክተር ወይ ነቲ ቫክሲን ዝህቦ ክነግሮም ኣለዎ። ኣነ ከምዚ ወስድ እየ፣ እዚ ኣለርጂክ ቀለም ወስድ እየ፣ ከምዚ ክኾነሉ ከሎ ኢልካ እዚኣ እውን ኣብ ነቲኣቶም ቫክሲን ዝህቡኻ ንዓ ክትነግሮም ኣለካ። እዚ ቫክሲን እዚ ከምቲ ዶክተር ዝበለቶ ጠስሚ፣ ፋት፣ ሊፒድ፣ mRNA እቲኣ ኢንፎርሜሽን እያ ዘላታ። እዚ እቲኣ ፋት ንምንታይ ኢና ንገብራ ዘለና? ክንቅሽሻ ነቲኣ ሴል ማለት እዩ፣ ክትኣቱ ማለት እዩ። ክትኣቱ እቱ ምስ በለት እቲኣ ፋት ኣይትኣትውን እያ፣ ጥራሕ እቲኣ ኢንፎርሜሽን እያ ትኣቱ። እዚ ቫክሲን እዚ is more safer ካብቲ ዝነበረ ቫክሲን ቅድሚ ሕጂ ንገብሮ ዝነበርና እዩ። ንነዊሕ ግዜ እንታይ ክገብር ይኽእል እንተኢልና የለን፣ የለን እቲ ንሱ ግን ጉድኣት ተዝህልዎ ምስ ኣሎ ምስ ረኣናዮ ነርና እዛ ሕጂ ማለት እዩ። እዛ ሕጂ ዝረኣናዮ ጉድኣት። እቲ ካልእ ቫክሲን ዝመጽእ ዘሎ ክንዲ እዚ ሓያል ኣይኮነን። ኣነ ክነግረኩም ካብቲ ዝፈልጦ ማለት እዩ። እቲ ሕጂ ዘሎ እዚኣተን ክልተ ሕጂ ዘለዋ ሓያላት እየን። እዚ ሕጂ ሳውዝ ኣፍሪካ ዝበሃል ዘሎ ወይ ከዓ እቲ ናይ ብራዚል ወይ ናይ ዓዲ እንግሊዝ ዝበሃል ትሰምዑ ኣለኹም ማለት እዩ። ክንምልሾ ቀፂልና ማለት እዩ። ኦኬ፣ እዚ ቬሪያንት ይበሃል። ቬሪያንት ክበሃል ከሎ እንታይ መሲልኩም ክነግረኩም። ሕጂ ምሽ ኮፈፍያ ተኸዲነ ነይረ፣ ጸላም ኮፈፍያ ገይረ ነይረ፣ ተመሊሰ ብጻዕዳ ተኣትየ። ክትፈልጡኒ ትኽእሉ ዲኹም ኣይትኽእሉን? ክትፈልጡኒ ትኽእሉ ኢኹም። ጥራሕ ጻዕዳ ኢኻ ጌርካ ትብሉኒ፣ እንታይ ኢኻ ትገብር ዘላ? ኣብኡ ከለኻ ትፈልጠኒ ኢኻ። እዚ ከምኡ ተለዊጡ፣ ከምኡ ይልወጥ እዩ እቲ ቫይረስ። ሕጂ ንምንታይ ይልወጥ ተልኩም ተሓቲትኩም ክነግረኩም እየ ንምንታይ ዝልወጥ። ኮፒ ዝገብር ዘሎ ኣብቲኣ ኮፒየር ማሽን፣ ንሱ ቀልጢፉ ኮፒ ዝገብር እቲ ናቱ ኢንፎርሜሽን ምንቲ ንዓኻ ክጎድኣካ ማለት እዩ። ኮፒ እንዳገበረ ከሎ ይቀላጠፍ እንድዩ ዘሎ፣ ሓንቲ ግዜ ብጌጋ ኮፒ ገብር፣ ብጌጋ። ሕጂ እቲኣ ሓንቲ ብጌጋ ኮፒ ዝገብራ ጸሊም ነይሩ፣ ሓንቲ ጻዕዳ ኮይና ማለት፣ ሓንቲ ጻዕዳ ጻግያ ኮይናትሉ ማለት። እቲኣ ጻዕዳ ዝኾነትሉ እንታይ ኢና ንብላ? ሚውቴሽን ተገይሩ ንብል። ተረዲኹም ኣለኹም? እንታይ ኢና ንብል ዘለና? ሚውቴሽን ኮይኑ። ሚውቴሽን ኮይኑ ማለት እዩ ተለዊጡ። ሕጂ መንዑል እዩ እቲ ቫይረስ። እንታይ ክገብር እዩ? ጻዕዳ ምስ ኮነ ንረብሕኡ ተርእይዋ እቲኣ ጻዕዳ ጻግያ ዝኽደና፣ እቲኣ ኮፈፍያ ጻዕዳ ዝኽደና ተርእይዋ እንታይ ይብል? ከምኡ ክኸውን እየ ድሕሪ ሕጂ ይብል። ጻዕዳ ንግበራ ይብል። ንሕና ቀልጢፍና ከቲ ኢሚዩን ሲስተም እንታይ ክብል ኣለዎ? ፔንታጎን ከ እንታይ ክብሎ እዩ? በቲኣ ኮፈፍያ ኣይኮንኩን ዝፈልጠካ፣ ብኩሉኻ ፈልጠካ ኣነ መን ከም ምዃንካ። ተረሳሕ ንዓ ምጻእ ኢሉ ቅጥቅጥ ኣቢሉ ወስዶ ማለት እዩ። ኦኬ፣ ሕጂ እቲ ኢሚዩን ሲስተም ይፈልጥ እዩ መን ከም ምዃንካ፣ ግን እንታይ ከድልዮ? ሓገዝ ከድልዮ እዩ። ሓገዝ ከድልዮ እዩ። ቡስተር ይወሃቦ ማለት እዩ። ስለዚ መጀመርያ ሕጂ ነዚ ቆቢዕ ጣጊኡ ከይልውጥ እንታይ ክንገብር ኣለና? ብብዝሒ ቫክሲኔሽን ክንገብር ኣለና። ኩሉ ማ ቫክሲኔሽን ንገብር፣ ኩሉ ማ እቲ ቫይረስ ሌስ ቻንስ ንህቦ ኣለና ኮፒ ክገብርን ጌጋ ክገብርን። ኣይ ሆፕ ገሊፀያ ክኸውን፣ ግን ሕቶ ተሎ ምስ ዶክተር ኣስቴር ተሓጋጊዘ ክሕግዘኩም እኽእል እየ። ቀኒየለይ፣ ወዲአ ገነት። ኣረ፣ ቴንክ ዩ ዶክተር ሳልሕ። ሕቶታት ክህልወና እዩ ክትምልስ ኢኻ። ገነት፣ ሓንቲ ሕቶ ኣላ። ናይ ዘሎ ቫክሲን ሲ ናይ UK ወይ ዓዲ እንግሊዝ ወይ ናይ ኣፍሪካ ብራዚል፣ ሕጂ እዘን ቅድሚ ሕጂ ዝኒአን እዘን ክልቲአን ቫክሲን ክስርሓ ከለዋ በቲ ዝነበረ ኮቪድ ወይ ኮሮና ቫይረስ ተርእዩ እዩ ተሰሪሐን ማለት እዩ። ሕጂ ከምዚ ዶክተር ሳልሕ ዝበሎ ብኢንግላንድ ዝመጻ ዘለዋ ቁሩብተይ ተለዊጠን ስትሬን መጽየን ኣለዋ ማለት እዩ። ብሳውት ኣፍሪካ ከምኡ፣ ብብራዚል ከዓ ሕጂ ሓድሽ ዝመጽእ ዘሎ ማለት እዩ። ክልቲአን ቫክሲን ነቲ ናይ UK ክከላኸል ይኽእል እዩ፣ ክሕግዘና ይኽእል እዩ። ንሞደርና ሕጂ ቀልጢፎም ኣጽኒዖም ኣለዉ። ነዛ ናይ ኣፍሪቃ እውን ሙሉእ ሙሉእ ኣይኮነትን፣ ግን ክትሽፍነና ናይ ሳውት ኣፍሪካ ማለት እዩ፣ ንደቡብ ኣፍሪቃ ሙሉእ ሙሉእ ኣይኮነትን፣ ግን ክትሽፍነና ትኽእል እያ ዝብል እዮም ኢሎም ዘለዉ። ሕጂ ግን እንታይ እዮም ዝቀራረቡ ዘለዉ? ብዝያዳ ሙሉእ ሙሉእ እንተበዚሑ ኣይተፈልጠን ዘሎ እስካዕ ክንደይ ክላባዕ ከም ዝኾነ ነዚ ናይ ሳውት ኣፍሪካ ማለት እዩ። እቲ መገሻ ቁሩብ ተዝሒሉ ተስፋ ንገብር ቀልጢፉ ከይላባዕ። ግን ኦልሬዲ ኣብ ኣሜሪካ ኣትዩ ኣሎ። ናይ ክልቲኡ ናይ UK፣ ናይ ዓዲ እንግሊዝን ናይ ኣፍሪቃን ኣትዩ ኣሎ። ናይ ብራዚል ኣይ ቲንክ ተራእዩ ብራዚል እምበር ኣብ ኣሜሪካ ኣይኣተዎን ዘሎ ገና። ሕጂ እንታይ እዮም ዝብሉ ዘለዉ? ሞደርና ትብል ዘላ ተወሳኺ ኣብ ዝመጽኣ ግዜ ቡስተር ይብልዎ ማለት እዩ። ቡስተር ማለት ነቲ ኦልሬዲ ተወጊእናዮ ዘለና ሲ ቁሩብ ልውጥ ኣቢሎም ካልኣይ ግዜ ክንውጋእ መጻኢ ግዜ ድሓር ነቲ ኦልሬዲ ኣንቲባዲ ክንሰርሖ ዝጀመርናስ ብዝያዳ እውን ከም ኣበርቲዑ ቁሩብ ለውጢ ገይሮም ኣበርቲዖም ነቲ ናይ ሳውት ኣፍሪካ ክከላኸለልና። ኣብዚኣ ክውስኸልከ ዶክተር ኣስተር፣ እዚ ቫይረስ እዚ ሚውቴሽን ክገብር፣ ቫይረስ ክነፅንዖ ከለና፣ ቫይረስ ክተፅንዖ ከለካ ሚውቴሽን ከምቲ ዝበልኩም እዩ። ሓንቲ ግዜ ፈሊጡ ኮፒ ክገብር ከሎ ጌጋ ገብር ከም HIV ማለት እዩ፣ ግን ግደፍዎ ንሱ እሞ ሕጂ ሓንቲ ግዜ ከይተፈለጠ እዩ። ስለዚ ሚውቴሽን ምግባር ንቡር እዩ። ተረዲኹም ኣለኹም? ንቡር እዩ። እቲ ቫይረስ ከይትስንብዱ ክልወጥ እዩ፣ ክለዋወጥ እዩ፣ ገብር እዩ። ንምንታይ ከምኡ እዩ? ቫይረስ ከምኡ እዩ። ንኸመይ ጌርና ነዚ ናይ ቫይረስ ከይለዋወጥ ወይ ሚውቴሽን ከይገብር ከመይ ጌርና ንከላኸለሉ? ብብዝሒ ኢሚዩኒቲ ክንገብር ከለና ክጎድል እዩ። ሕጂ ግን ሽግር ዘሎ ፍሪ ኮይኑ እዩ ዝኸይድ ዘሎ። ሓንቲ ግዜ ዝቅስ ኣብቲ ኮፒየር ማሽን ዘይኮነ ኮፒ ገብር። ሕጂ እንታይ ትበሃል ኣብታ ዓዲ ዝተረኸበትሉ ኣብ ኣሜሪካ እውን ዝያዳ ቫራይቲ ምስ ረኸብና ነርና፣ ግን ኣይገበርናን፣ ፈተናታት ኣይገበርናን። ሓቂ ክነግረኩም፣ ኦኬ፣ ምስዚ ኩሉ ትምህርትና ቫራይቲ መፅናዕቲ ዝገበርናዮ ብዙሕ የለን። ግን ነዚ ዘሰንድድ ኣይኮነን ማለት ሓድሽ ኣይኮነን ሓደ ቫይረስ። እዚ ናይ ዓመታዊ ዝመፀና ፍሉ ኢንፍሉዌንዛ ንሱ ሕጂ ይለዋወጥ እዩ፣ ካብ ሓንቲ ናብ ሓንቲ ቀይሩ እዩ። ሕጂ እንታይ እዩ? ኣነ ሕጂ ከምቲኣ ዝነገርኩም እየ፣ ካብቲኣ ጸላም ስስ ናብ ጻዕዳ ኮፈፍያ ተኣትየ ስስ still I'm the same. You can identify ዶክተር ሳልሕ እዩ። እንታይ ትብል ኣለኻ? እንታይ ቆቢዕ ስለ ዝኸየረ ድዩ? It doesn't matter ኢልካ ከምኡ ክኸውን ከሎ ናን ቬሪየለንት ቫይረስ እዩ ማለት ኣይጎድን እዩ። ትፈልጦ ኢኻ መን ምዃኑ ትሓዝ እዩ ማለት እዩ። ግን ክያነ ናተይ ተልጊሰይ፣ ቆቢዐ ተልጊሰይ፣ ገለ ተገይረ፣ እቲ ኩሉ ለውጢ ተገይረ፣ ቀልጢፈ ከ ንዓኻ ዝጎድኣካ እንተኮይነ እንታይ ክኸውን እየ ማለት እዩ? ቬሪየንት ይበሃል። ቬለረንት ማለት ጎዳኢ ማለት እዩ። ጎዳኢ ክኸውን ኣለኹ ማለት እዩ። ሕጂ እቲ ናይ ከምቲ ትብሎ ዝነበረት ናይ ዓዲ እንግሊዝ ቀልጢፉ ዝመሓላለፍ እዩ። You see what I'm saying? ቀልጢፉ ዝመሓላለፍ እዩ፣ ግን ጉድኣቱ ክንድዚ ይኾነን። እቲ ናይ ብራዚል ከምኡ እዩ፣ ሓዊ ይመስል ነቲ ናይ ዓዲ እንግሊዝ። ናይ ሳውት ኣፍሪካ ቀልጢፉ ይኣቱኒ፣ ግን እቲ ኣትዩካ ጎዳኢ ዝያዳ በሃል። You see what I'm saying? ከመይ ጌርና ጠጠው ክነብሎ ኢና? ቫክሲኔሽን ክንውስኽ ከለና ኢና ጠጠው ክነብሎ። Thank you. ኣረ፣ thank you. ዝቕፅል ሕቶ ዳርጋ ክልተ ደራሪበ ክበክ እየ። እዚ ክትባት እንታይ ጉድኣት ኣለዎ ትብል እያ፣ እቲ ሓንቲ ዳርጋ ተገሊጹ እዩ። ንምንታይ እዩ እቲ ካልኣይ ዶዝ ዘድልየና ዝብላ ከዓ እዚአን ክልቲአን። ዶክተር ሳልሕ ትውስኸላ ትደሊ እታ ዋይ ክልተን ዘድልየና? እወ፣ ክልቲኡ ዘድልየና፣ thank you። ክልቲኡ ዘድልየና ነቲ ኤፊከሲ ዝብሎ ነበርኩ። ብትግርኛ እንታይ ንብሎ ዶክተር ኣስተር? ኣድማዕነት። ኣድማዕነት። Thank you very much. Bravo, thank you. It makes sense እዩ። ኣድማዕነት ናቱ ማለት እዩ። ሕጂ በቲ ሓንቲ እውን ክነግረኩም ቁሩብ ምሽ ክህልወና ራያ። Let's say ሓንቲ ቫክሲን ወሲደ እታ ካልኣይቲ ይወሰድኳን። ኣይ don't do it፣ ኣይትግበርዎ፣ ግን ክነግረኩም እየ እንታይ ከም ዝኸውን። 85 ካብ ሚእቲ ፕሮቴክሽን ኣለካ። 85 ካብ ሚእቲ ፕሮቴክሽን ኣለካ። እታ ካልኣይቲ ተወሲድካ 95 ካብ ሚእቲ ፕሮቴክሽን ኣለካ ማለት እዩ። እዚ እንታይ እዮም ዝብሉ ነይሮም? ዶክተር ሴራስ፣ ዶክተር ኣስተር ትፈልጣ ኢና። እንታይ ክገብሩ ደልዩ ነይሮም? ሕፅረት ክገብሩ ስስ ብሓንቲ ቫክሲን ዘይንገብሮ። ብሓንቲ ቫክሲን ኣይክኾንን እዩ። ንምንታይ? ፅቡቕ ሓያል ክኸውን እቲኣ ካልኣይቲ ክትህልዎ ኣለካ 95። እዚ እቲኣ ናይ ጆንሰን ኣን ጆንሰን ጥራሕ ኪክ ክበኩም፣ ኣብ ሰብዓታት እያ፣ ኣብ ሰማንያታት ከማን ኣይትበፅሕን እያ። ግን ንሪኦ ኢና ከምቲ ዶክተር ኣስቴር ዝበለቶ in future ነዚ መፅእ ዘሎ ኣብ FDA ምስ በፅሐ እቲ ኩሉ ወረቓቕቲ ብሓቂ ንሪኦ ኢና። ግን እዚኣ ሕጂ ከምቲ ናይ እቲኣተን ክልተ ከምቲ ዝበለቶ ሓያል ኣይኮነን። ስለዚ ክልቲአን ክነማልአን ኣለና፣ ሓያል ክኸውን። Thank you። ኣድማዒ ክኸውን ማለት እዩ። እንታይ ጉድኣት ኣለዎ ገሊፅናዮ ዲና ነርና እቲ ክትባት? ጉድኣት ናይቲ ቫክሲን ጉድኣት ናቱ ብጣዕሚ፣ ብጣዕሚ፣ ብጣዕሚ ውሑድ እዩ፣ ውሑድ እዩ። እዚኣ ፅቡቕቲ እያ። ንምንታይ ገነት ሓፍተይ ክነግረኩም ኣብዚኣ ቅድሚ ኩሉ ፈውሲ ምግባር፣ ቫክሲን ምግባር ሴፍቲ ይበሃል። ሴፍቲ ቁፅሪ ሓደ እዩ፣ ቁፅሪ ሓደ እዩ። እቲ መድሃኒት ወይ እቲ ቫክሲን ሴፍ እንተዘይኮነ ኣብ ማርኬት ክወድቕ ኣይደልን እዩ። ከምኡ ክብል ከለኹ ጥራሕ ከዘኻኽረኩም፣ ኩሉ ግዜ ሜዲኬሽን ክወፅእ ከሎ ከምኡ እዩ። ግን ምቕሻሽ ዘለዎ ኣሎ፣ ኣይሕስበልኩምን እየ። ቅድሚ ሕጂ ከምኡ ዝገበሩ ኣለዉ። ግን እዚአን ብንፅህና ስለ ዝተሰርሐ፣ እቲ ገንዘብ ብዙሕ ስለ ዝነበረ ካብ መንግስትታት፣ ብፍላይ መንግስቲ፣ ብፍላይ ኣብዚኣ ሴፍቲ ኣጠንኪሮም እዮም ሪኦሞ። ሕጂ እቲ ሴፍቲ ዝረኣይ ዘሎ ናይ መዓስ እዩ? ናይ እዚኣተን 6 ወርሒ ፈተና ዝገበርወን እየን። ዝኾነ ነገር ሕማቕ ዝመፅእ ኣብቲ መጀመርያ ኢኻ ትረኽቦ። ኣብቲ ኣኒማል ትራያል እውን ክትረኽቦ ትኽእል ኢኻ። ፎርጌት ኣብቲ ሂውማን ትራያል። ስለዚ ኣብቲ 100 ኣይተረኸበን፣ ኣብቲ 1000 ኣይተረኸበን፣ ኣብቲ 60,000፣ 70,000 ፕላስ ኣብኡ እውን ኣይተረኸበን። እዚኣ 70,000 ሕዝዋ። ንምንታይ 70,000 ዝብለኩም ዘለኹ? ክንዲ እዚ ቁፅሪ ፈተና ጌርና ኣይንፈልጥን ኢና ንዝኾነ ነገር። ፈተና ጌርና ኣይንፈልጥን ኢና። ብኡ እዮም እቲኣቶም ናይ CDC በዓል ዶክተር ፎጂ ኩላቶም መፂኦም ውሰድዎ ዝብሉ ዘለዉ፣ ንዓ ኣሚኖም እዮም ነዚኣ 70,000 ሰብ ፈተና ዝገበራ። እዚኣ ቁፅሪ እዚኣ ዓብዪ ቁፅሪ እዩ፣ ውሑድ ኣይኮነን። ከምቲ ዝብለኩም ነበርኩ፣ ንዝኾነ ፈውሲ ኣብ ኣሜሪካ ዋላ ኣብ ኣውሮፓ ክኸውን ካብ 10,000 ንታሕቲ እዩ። እዚኣ ግን 70,000 ብተፈላለየ ዕድሚኦም ብተፈላለየ ግዜ ዝገበርዎ፣ ኣብ ትሪ ፌስስ ዝገበርዎ ሓያል እዩ፣ ፅቡቅ እዩ ክብለኩም እየ። ስለዚ ጠናስቲ ኮይና ሓንቲ ሰበይቲ ክትወስዶ ትኽእል ድያ ወይ ክትጠንስ ዝኾነት? እዚኣ ምስ ዶክተር ናትካ ተዛሪብኩም ኮንሳልቴሽን ክትገብሩ። ስጋ ሕጂ ክሊር ኣይኮነን። I wanna answer that one ኣብ መንገድና ስለ ዝኾነት። ቆልዓ ኸ ክንታይ እዩ? ክልቲኦም ካብ 16 ንታሕቲ ዝወስድሉ የብሎምን ዕድመ። ሓንቲ 16፣ ሓንቲ 18 እያ። ሞደርና 18፣ ፋይዘር 16 ክትኸይዳ። ተተጋግየ ዶክተር ኣስቴር ኣርምኒ፣ ግን ከምኡ እየ ዝፈልጦ ኣነ። እዚ ድምፂ ራድዮ ኤረና እዩ። ኣብታ ናይ ጥኑሳት ግን ከምዚ ናይ ኮቪድ መዓልቲ መዓልቲ ሓድሽ ሓድሽ እንዳተምሃርና እንዳተረድአና ኢና ንኸይድ ዘለና። ሶ ንምሳሌ ትዝክሮ ተኮይንኩም ዓሚ ልክዕ ከምዚ ሎም ፍልጠትና ብጣዕሚ ትሑት እዩ ነይሩ። ኣብ ወርሒ ብዙሕ ፍልጠት ጌርና። ኣብ ዝሓለፈ ዓመታት ብዙሕ ፍልጠት ጌርና። ኣብ ዝሓለፈ ሰሙናት እውን ብዙሕ ፍልጠት ጌርና። ኣብዛ ናይ ዶክተር ሳልሕ ዝበላ ናይ ጥኑሳት እንታይ እዩ ዘሎ? ሓንቲ ጥንስቲ ብዝተኻእለ መጠን ኣብ ኮቪድ ዘሎ፣ ኮቪድ ክሕዛ ዝኽእሎ ኩነታት ክትከታተል ኣለዋ ማለት እዩ። ብዝተኻእለ መጠን ሲ ኣብ ከምኡ ንኸይቀርብ። እንታይ እንተሒዝዋ ዓቢ ስግኣት ኣሎ። ንዓ ጥራሕ ዘይኮነት ነቲ ውላዳ እውን ኣብቲ ጥንሲ ግዜ ማለት እዩ፣ ትሓርስ ኮላ እውን ከምኡ። ሕጂ ቁሩብቲ ኣብዛ ዝሓለፈት ሰሙን እንታይ እዮም ዝብሉ ዘለዉ? ብሕልፊ ሰበይቲ ጥንስቲ እንተ ኮይና ኣብ ሕክምና ቦታ ትሰርሕ፣ ዓቢ ተኽእሎ ስለ ዘሎ ኢንፌክሽን ክትሕዝ፣ ምናልባሽ ንዓ ሬኮመንድ ገብርዋ ኾኑ። ግን ሓደ ብሓደ ምስ ሓኪምካ ምዝራብ እዩ እቲ ቀንዲ። ስለምንታይ እቲ ሳዕቤኑ ላዕሊ ስለ ዝኾነ፣ ኣብቲ እተን 70,000 ዝበልናየን ኣብኡ እውን ኣብቲ ሪሰርች እንዳተገብረ ከሎ ዝጠነሳ ነይረን። ቫክሲን ምስ ተዋህባሲ ፎሎ እንዳገበርወን ከሎ ዝጠነሳ ወላ ሓንቲ ዘይኮና። ሕጂ ካብኡ ቁሩብ ተማሂርና ኣለና ማለት እዩ። ቁሩብ ኣብታ ናይ ሳይድ ኢፌክት ክውስኸላ፣ ብዙሕ ሰብ ትዝክሮ ተደኣ ኮንኩም እቲ መጀመርታ እዋ ቫክሲን ተረኺቡ ኣሎ ክበሃል ከሎ፣ ሽዑ ፋይዘር ሓደ ሰብ ከምዚ ኮይኑ ተባሂሉ ሰንቢድና ምሽ? ሓደ ሰብ ሪፖርት ገይሩ ኣብ ሚድያ ወፂኡ ነይሩ፣ ዋ ከምዚ ኮይኑ፣ ዋ ኢመርጀንሲ ሩም ከይዱ ገለ ብዙሕ ሰንቢድና ነርና። ካብ ዝሓለፈ ብዕለት ማለት እዩ፣ ኣብ ቅድሚ ክልተ ሰሙን 4 ሚልዮን ቫክሲን ተገይሩ ነይሩ ኦልሬዲ ቅድሚ ክልተ ሰሙን ማለት እዩ። ኣብ 4 ሚልዮን ሪፖርት ተገብረ፣ 108 ብርትዕ ዝበለ ሳይድ ኢፌክት ተገይሩ ዝተባህለ እዩ። ካብኡ ኣፃርዮም ኣፃርዮም 10 እየን እተን ኣናፍላክሲስ ዝበሃላ። እቲ ኣናፍላክሲስ ዝበሃል ከዓ እቲ ብርቱዕ ሳይድ ኢፌክት፣ ዝበርትዐ ሳይድ ኢፌክት ማለት እዩ። ንሱ ከዓኒ ምስትንፋስ ክሓፅረካ፣ ነብስኻ ክሓብጥ ገለ። ሕጂ ካብዞም 10 ሙሉእ ሙሉእ ሸሞንተ ጨሪሾም ሓዊዮመ፣ ነቶም ክልተ ገና ፃርዩ ኣለዎ ማለት እዩ። ሕጂ እቲ ሬሾ ክንሪኦ ከለና ክልተ ሰብ ካብ 1 ሚልዮን ማለት እዩ። ካብ 1 ሚልዮን ሲ ክልተ ሰብ እዚ ዓይነት ሳይድ ኢፌክት ሒዝዎም። ሕጂ ብጣዕሚ ታሕቲ እዩ። እቲ ኣይትረስዕዎ ክንደይ ሰብ ሞት ኣሎ ብኮቪድ። ሕጂ መብዛሕትኡ ሰብ ኣብ ሚድያ ስለ ዝሰምዖ ዘሎ እቲ ፍርሒ ቀንዲ ነታ ሳይድ ኢፌክት፣ እዋ ከምዚ ኮይኑ፣ እዋ ሓደ ኣብ ፍሎሪዳ ሰሚዕና፣ ሕጂ ገና ዘይተፃረየ ዘሎ ሓደ ሰብ ሞይቱ ተባሂሉ፣ ኦ ኢሉ ሰንቢዱ ሰብ። ኣይትረስዕዎ ክንደይ ሚልዮን ኢና ንዛረብ ዘለና። ካብ መዓስ ከዓ ኩላህና እስካዕ ክንድዚ ኣድቂቕና ሓታቲትና ኣይሓተትና ናይ ፍሉ ቫክሲን። ኣብዚ ግዜ እዚ ኤቭሪቲንግ ስለ ዝተቐላጠፈ ብማይክሮስኮፕ ጌርና ክንሓትት ጀሚርና። ግን እቲ ዓቢ ፒክቸር ዘሎ ኣብ 4 ሚልዮን ሲ 10 ሰብ ብጣዕሚ ትሑት እዩ። ካብኦም ከዓኒ እቶም ሸሞንተ ኦልሬዲ ሓውዮም ሰሚዕና ኢና፣ ናይቶም ክልተ ከዓ ክንሰምዕ ኢና ማለት እዩ። ገሊኡ እቲ ቀዳመይቲ ድሓን ነይሩ፣ ኣብታ ካልኣይቲ ቁርብተይ ረስኒ ክገብረሉ ክእል፣ ቃንዛ ክገብረሉ ክእል። ኣገን ንሱ እንታይ እዩ? እቲ ነብስኻ ስዋ ፅቡቅ ይሰርሕ ኣሎ ማለት እዩ። እቲ ግቡኡ ዝገብር ኣሎ ጥራሕ እንተበርቲዑካ እዩ እቲ ነገር። ካብኡ ከዓኒ ናይ ሕፅረት ትንፋስ ከይረሳዕኳ፣ ናይ ሕፅረት ትንፋስ እንተገይሩልካ ወይ እንተሓቢጥካ ወይ ፌንት እንተጌርካ፣ እዚታት ኩሉ 911 ምፅዋዕ እዩ። ሕጂ ብርቱዕ ሳይድ ኢፌክት ኣለኩም ብዝቐልጠፈ ሪፖርት ገብርዎ፣ ትራክ ክገብርዎ ማለት እዩ። እቲ ማይልድ ሳይድ ኢፌክት ግን ኣድላይነት የብሉን። ሰምታይም ንፅበዮ ኢና። እቲ ረስኒ ገለ ገለ ሲ ብርቱዕ ረስኒ እንተኮይኑ ኣይትረስዕዎ። ንምሳሌ 103 ፊቨር ተለኒ ካብ ቫክሲን ከምኡ ይመፀካ ን103። ኮቪድ ክሕዘካ ክእል እዩ። ካልእ ቫይረስ እውን ክሕዘካ ክእል እዩ። ካመን ኮልድ እውን ክኸውን ይኽእል እዩ። እቲ ቁሩብ ትሕት ዝበለ ፊቨር ግን ናይቲ ቫክሲን ክኸውን ይኽእል እዩ። ትቕፅል ሕቶ፣ ድሕሪ ኮሮና ተመርሚርና ከም ዘለና ተነጊሩና፣ ድሕሪ ክልተ ሰሙን ድማ ሓዊና ማለት እዩ። ምስ ተመርመርና ድማ ነፃ ኔጌቲቭ ኮይኑ፣ ተባሂልና። እቲ መዓስ ክንወስድ ኣለና ክታበት ትብል እያ። ምስኣ ከዓኒ እቲኦም ሒዝዎም ዝነበረስ ኣንቲባዲስ ከጥርዩ ይኽእሉ እዮም ትብል ነርካ ዓንተ ወይ እሞ እቶም ሒዝዎም ዝነበረ ኸ ክታቤት የድልዮም ድዩ? ሓንሳእ ሓንሳእ ኣየድልየናን እዩ፣ ኦረዲ ናህና ኣለና ዝብሉ ትሰምዕ ኢኻ። ሶ ሓንሳብ ምስ ሓዘትካ ኣንቲባዲስ ትገብር ኢኻ። ገሊኡ ሰብ ፅቡቅ ክገብር ክእል፣ ከምታይ ኩላህና ኣነ ንስኻን ሕጂ ቁሩብ ፍልይ ክህልወና ክእል እዩ። ንሕና ነናተይ ናተይ ናትክን ኢሚዩን ሲስተም ፍልይ ክኸውን ይኽእል እዩ። ናተይ ብላዕሊ ብርቱዕ ሒዙንስ ብዙሕ ኣንቲባዲስ ክገብር ይኽእል፣ ካልእ ሰብ ከዓ ከይክኸውን ይኽእል። እንታይ እዩ፣ ንፈልጦ ግን እቲ ኣንቲባዲስ ቀስ ኢሉ እንዳደኸመ፣ እንዳወረደ፣ እንዳወረደ ከም ዝኸይድ። ሕጂ እቲ ናህና ተፃዋርነት እንዳወረደ ክኸይድ ማለት እዩ። ስጋዕ ክንደይ? ስጋዕ 90 መዓልቲ ካብታ ዝሓዘትና ማለት እዩ። ስለ ዘለና ቁሩብ ፕሮቴክሽን ኣለና ን90 መዓልቲ ካብ እንተሓሚምና። ኔጌቲቭ ምስ ተባሃልና ሲ ኣብቲ ሊስታ፣ ቦታና እንተበፂሕና ክንክተብ ንከተብ። እንተሓሚምና ኣለና ግን፣ ወይ ቁሩብተይ ኣነ ሰይሓመምኩ ዘለኹ ግን፣ ኮቪድ ፖዚቲቭ ኣለውኒ ክኸውን ይኽእል ወለገለ ንትብል እንተኮይና ክንፅበ ኣለና ኣትሊስት 2 ሰሙን ቅድሚ ናብ ክታበት ምኻድና። ቲንክ እዚአን ሕቶታት ዳርጋ ዝበዝሓ፣ ዳርጋ ኩለን ናይ ምስግና እየን ነይረን። ቴንክ ዩ ምስግና። ዝቐፅል ሕቶ፣ ኮቪድ-19 ምስ ፍሉ ቫይረስ ዝመሳሰል እንተኮይኑ እቲ ክታበት ካብ ዓመት ዓመት ክንወስዶ ኣለና ማለት ድዩ? ወይ ኣብ ከክንደይ ክንወስዶ ኢና ዝብል እያ። ኣይንፈልጦን ኢና። ሕጂ እንታይ ኢና ንፈልጦ? ጥራሕ፣ ብውሕድ ስጋዕ 5 ወርሒ ክከላኸለልና ከም ዝንኽእል። ኣብዚ ነዞም ኦረዲ፣ 70,000 ዝተኸተቡ ብኦም ክንርኢ ኢና ማለት እዩ። ስጋዕ ክንደይ እቲ ኣንቲባዲ ዝፀንሕ? ሓንሳብ ምስ ተኸተብና ስኒ፣ ፀኒሕና ድያ እቲ ቡስተር ንብሎ ማለት እዩ። ከምዚ ናይ ቴትነስ ንዝክርዎ፣ እዚ ናይ 10 ዓመት ንክተቦ፣ 10 ዓመት ተኸቲብና፣ ድሕሪ 10 ዓመት ስርሑ ይጠፍእ እዩ ክንክተብ። ናይ ፍሉ ቫክሲን ከዓ ፍልይ ዝበለት እያ፣ ዓመት ዓመት ንክተብ። ናይ ኒሞንያ 4 5 ዓመት ንክተብ። ሕጂ ናይዛ ኮቪድ ግን ሓድሽ ሕማም ስለ ዝኾነ ኣይተፈልጠን ዘሎ። ኣትሊስት ንውሕድ 5 ወርሒ ኣለና። ግዜ ምስ ወሰድና ግን እሳ ድያ ተስፋ ንገብር እታ ቫይረስ ካብ ዓለም ክትጠፍእ፣ ከምዚ ቅድሚ ሕጂ ዝነበረ ሕማማት ማለት እዩ፣ ከም በዓል ሚዝልስ ገለ ጨርሹ ክጠፍእ። ግን ከ ሓቅነት ኣለዎ ድዩ? ኣይመስለንን። ስለምንታይ ኣብዚ 5 ወርሒ እቲ ሙሉእ ዓለምና ክትክተብ ኣለዋ ነፃ ክንከውን። ስለምንታይ ኣብዚ ኣሜሪካ ተኸቲቡ፣ ኤውሮጳ እንተዘይርኪቡ፣ ኣፍሪቃ እንተዘይርኪቡ፣ እቲ ቫይረስ ፀኒሑ ፀኒሑ ክመፅእ እዩ ማለት እዩ። እቲ ተስፋ ከምታ ኣንተ ዝበልካ እታ ናይ ሄርድ ኢሚዩኒቲ ግን ብምሉኡ ዓለምና እንተተኸቲቡ እታ ቫይረስ ክትጠፍእ እያ። ስጋዕ ሽዑ ግን ቡስተር ክህልወና ክእል እዩ። ካልኣይ ግዜ ክንክተብ ሓንሳብ ወይ ከዓ ከም ብሓድሽ እውን ክልተ ተኸተቡ ክብልና ክእሉ እዮም። ኣብ ዓመት ክኸውን ይኽእል እዩ፣ ኣብ 5 ዓመት ክኸውን ይኽእል እዩ። እዚ ገና፣ ኣይንፈልጦን ኢና። ጥራሕ ዘላ ኣብዚ ቁልጡፍ ግዜ እዚ ከይንሓምም እዩ። ነፍሲ ወከፍና ካባይ ጀሚርካስ ኣነስ ክሓምም ኣይደልን እየ። ካብ ካልኦት ብዝቐልጠፈ ኣነ ተወጊአ፣ ከምኡውን እቲ ካልኦት ሰባት እውን ከምኡ፣ ግዜኦም፣ ሊስቶም ሓልዮም ክኽተቡ። እዚ ክታበት ናይ ኮቪድ፣ ገና ብኤፍዲኤ ዲፓርትመንት፣ ኣፕሩቫል ፕሮሰስ ኣይፀደቐን ሰሚዐ፣ ሓቂ ድዩ? ያ፣ ሶ ሓቂ እዩ። እንታይ እዩ እቲ ኤፍዲኤ ኣፕሩቫል ዝበሃል ዓመታት ዝወስድ መፅናዕቲ እዩ። እዚ ግን እቲ ኩሉ መፅናዕቲ ኣሕፂሮም ኢመርጀንሲ እምበር እቲ ዝግበር ኩሉ ነቲ ኤፍዲኤ ኣፕሩቭ ንክትገብሮ ኦረዲ ተገይሩ እዩ፣ ይግበር ኢኻ። ወላ ኢመርጀንሲ ዩዝ ኣውቶራይዜሽን ይበሃል ዳ እምበረይ ተገይሩ እዩ። ሕጂ ኣብቲ እቲ ፕሮሰስ እዩ። መን እያ ትፍርሞ፣ መን እያ እታ ስታምፕ ትገብሮ፣ ቀልጢፎም። እዚ እውን ሓድሽ ነገር ኣይኮነን፣ ብዙሕ ይግበር እዩ። ንምሳሌ ሓደ ሰባት ካንሰር ኣለዎም፣ ካንሰር ኣለዎም፣ እቲ ዘሎ ፈውሲ ፈቲኖም ኪሞቴራፒ እንተዘይሕሽዎም፣ እቲ ካንሰር እንተዘይሞይቱ፣ ሓድሽ ኣብ መስርሕ እንተሎ ፈውሲ፣ እቲ ፌደራል ጋቨርንመንት ኢመርጀንሲ ዩዝ ኣውቶራይዜሽን ላ ኣፕሩቭ ክትገብር ትኽእል እያ። ወይ እቲ እታ ሓኪም ክሓትት ትኽእል እዩ። ገና እታ ፈውሲ ኣብ መፅናዕቲ እያ ዘላ፣ ግን ስጋዕ ሕጂ ፅቡቅ ውፅኢት ስለ ዘለዋ ስኒ፣ እዚ ሕሙም እዚ ከዓኒ ብርቱዕ ካንሰር ስለ ዘለዎ እሞ ቀልጢፎም ሕጂ ኣፕሩቭ ገብሮ ይኽእል። ሕጂ ዘይተገብረ ኣይኮነን እዚ ናይ ኢመርጀንሲ ዩዝ ኣውቶራይዜሽን። ጥራሕ እንታይ እዩ ኣብዚ ግዜ እዚ ኩሉ ንሰምዖን ንሪኦን ስለ ዘለና፣ ቁሩብ እንታይ ሽም ገብረና፣ ሼክ ገብረና እምበር ኣብ ኪሞቴራፒ ኩሉ ግዜ እዩ ዝግበር። ኣብቲ መጨረሻ ከይበፅሑ ከሎ ኣፕሩቭ ከይተገብሩ ከሎ ፈውሲ ይወሃብ እዩ። እዚአን ካብ ዓለም ሰገድ የቐኒልና ሕቶታት ዝሰደድካልና፣ ሓንቲ ክውስኸልኪ ዝደሊ ነበርኩ። እንታይ ሕቶ ኣሎ ኩሉ ግዜ ዝመፅእ፣ ንምንታይ እዮም ድሕሪ 10 መዓልቲ ተመለስ ንስራሕ ኣብሉኻ ፖዚቲቭ ተጌርካ፣ ወይ ከዓ ንምንታይ ንሰሙን ከምኡ ዝገብር? እዚ ብሃንደበት ዝገበርዎ ኣይኮነን። ሕጂ ከምቲ ትብሎ ነበረ ዶክተር ኣስቴር፣ ሕጂ ንፈልጦ ዘለና ክብል ኣብ ሰሙን ክንብል ኢና ድሕሪ ሕጂ። ንምንታይ ኣብ ሰሙን? We have information። እቲ ኣንቲባዲስ ነቲ ቫይረስ ኮሮና ቫይረስ ኣብ ሰሙን እዩ ዝመፅእ። ሪሊ ኣብቲ ሰሙን ንላዕሊ ኸይዱ። ሕጂ ዋንስ ኣንቲባዲ ተለካ ስራሕ ክትኸይድ ትኽእል ኢኻ። ሕጂ ብኸምኡ እዩ ዲተርመን ዝገብር፣ ብሃንደበት ኣይኮነን። መዓስ እዩ እቲ ኣንቲባዲ ላዕሊ ዝኸይድ? እቲ ሎድ ከ መዓስ እዩ ዝጎድሎ? ሎድ ዊን ሓንቲ። ነዚ ኩሉ ክንገብር እንታይ ኢና ንደሊ? እዚኣ ቫክሲኔሽን እዚኣ ኣድላይት እያ። ከምቲ ዝበለቶ ዶክተር፣ ነዚኣ ናይ ኢመርጀንሲ ኣፕሩቫል ናይ FDA ሓድሽ ኣይኮነን። ግን ንምንታይ እዮም ኣፕሩቭ ገይሮሞ? ኣብ ሓንቲ ተመርኪሶም እዮም። መጀመርያ እንታይ ንሳ? ሴፍቲ። ክንደይ ሰብ ተጎዲኦም ካብዚ ቫክሲን እዚ? እቲ ዝተጎድአ ሰብ ብጣዕሚ ውሑድ እዩ። ኣጌን ደግማ ኣለኹ እዚኣ። ንምንታይ ውሑድ? እቲ ቁፅሪ ከምዚ ሕጂ ትነግረና ዝነበረ ካብ 4 ሚልዮን ስ 10 ሰብ ወይ ኣርባዕተ ሰብ ተኮይኑ ስ ቁፀሮ ንስኻ ክንዲ ምንታይ እቲ ፐርሰንት። ስለዚ ሴፍ እዩ ክበሃል ይከኣል እዩ። እቲ ኩሉ ፈውሲ ንወስዶ ከምኡ እዩ። እቲኣ ታይለኖል ከ ዘይምጓያያን እቲኣ ኣይቦፕሮፊን ወይ ኣስፕሪን ሓንቲ ግዜ ምስ ቫይረስ ሪኣክሽን ይገብሩ እዮም። ስለዚ ክንጥንቀቕ ኣለና። ኩሉ ግዜ ምስ ዶክተር ናትና ተማኺርና ንወስድ ኣለና። ቴንክ ዩ። ወዲ። ትቕፅል ሕቶ ንዓኻ ክበካ ከለኹ፣ ኮቪድ-19 ኣለና ከይፈለጥና ክታበት እንተወሲድና እንታይ ሳዕቤን ኣለዎ? ጽቡቕቲ ሕቶ እዚኣ። እቲ መጀመርያ እንታይ ኣሎ? ሕቶ ዘይመለስና ነይራ ሓንቲ ሕቶ። እቲ ኣንቲባዲ ክንደይ እዩ ዕድሚኡ ኣብቲ ነፍስኻ ንብል ሕቶ ኣላ። እዚኣ ዓባይ ሕቶ እያ። ማለት ዋላ ቫክሲን ኮይኑ ዋላ መፂኡካ እቲ ሕማም እንታይ እዩ ዝብል ነይረ? መዓስ ኢኻ ትፍወስ? እቲ ኣንቲባዲ ላዕሊ ምስ ኮነ ክዋግኦ ምስ ጀመረ እዩ ሕይል ማለት እዩ። ነዚኣ ክትኸውን ከ እንታይ ኢና? ክንዲ ምንታይ እዩ ኣብ ነፍስኻ እቲ ኣንቲባዲ ክህሉ ዝኽእል? ሓደ ሰብ ብሕማም ተሒዝዎ እቲ ኮሮና ቫይረስ እንታይ ኢና ንረኽቦ ዘለና? ን3 ወርሒ እዚ ክሰርሕ ከም ዝኽእል ተረጋጊፅና ኣለና ማለት እዩ። ኦኬ፣ እቲ ኣንቲባዲ በቲ ሕማም ናቹራል ብሕማም ዝመፅእ፣ በቲ ኣርቲፊሻል ጌርና ብቫክሲን ንገብሮ እዛ ሕጂ ተፈለጠን ኣሎ። ግን እንታይ ኢና ንብል ዘለና? ኣት ሚኒመም ዓመት ዊን ክሰርሕ ይኽእል ይበሃል ኣሎ። ድሕሪኡ እንታይ ከድልየና እዩ? ካልኣይ ቡስተር ዊን ከድልየና እዩ። እዚ ዝሕባእ ኣይኮነን፣ እቲ ሓቂ እዩ። ናይቲ ኣንቲባዲ ዕድመ ኣለዎ። እቲ ኣደና ትህበና ኣንቲባዲ ከዘኻኽረኩም ቁሩብ ኣይወዳእኳን ነይረ። እቲ ኣደኻ ትበካ ኣንቲባዲ ካብቲ ናታ ኣንቲባዲ ን2 ወርሒ እያ። ትዝክርዋ ተኾይንኩም። ንምንታይ? እቲ ቆልዓ ምሽ ድሕሪ 2 ወርሒ ቫክሲን ክገብር ተመለስ ይብልዎ፣ ድሕራይ ድሕሪ 2 ወርሒ ይብልዎ። ንምንታይ ን2 ወርሒ ዝብልዎ? እቲ ኣንቲባዲ ኣደኻ በቲ ጸባ ወይ ከዓ በቲ ፕላሴንታ ትተሓላለፍ ኣንቲባዲ ን2 ወርሒ ነቓሕ ትበካ ኣደኻ ማለት እዩ። እቲ ቫይረስ ከዘውፅኦ፣ እዚ ኮሮና ቫይረስ ኣብኡ ንመለስ እሞ ንሱ ኸ እቲ ኣንቲባዲ ዝገብረልካ ን3 ወርሒ ከም ምዃኑ ተረጋጊፅና ኢና። ስለዚ እቲ ሰብ ኮሮና ቫይረስ ዘለዎ ተደንጉዩ 3 ወርሒ 2 ወርሒ ተደንጉዩ ደሓን ዝበሃል ኣሎ። ንምንታይ? እቲ ኣንቲባዲ ዘለዎ ሓያል እዩ። ግን ቫክሲኔሽን ተተገይሩ ተተኻኢሉ ጽቡቕ እዩ። ግን ፕራዮሪቲ ነቲ ዘይብሉ ዝበሃል እዩ። ሕጂ ኣነ ሰፕቴምበር ሒዛትኒ ነይራ ማለት እዩ። ማለት ሰፕቴምበር ተኾይኑ ኣብ ዲሴምበር ተወዲኡ ማለት እዩ እቲ ኣንቲባዲ ናተይ በቲ ሕጂ መጽናዕቲ ዘሎ። መዓልታዊ መጽናዕቲ እንዳመጸ ይለዋወጥ እዩ ዘሎ። ስለዚ ዴፊነትሊ ኣንሰር የብሉን እዚ ናይዚ ቫይረስ። እንታይ ኩሉ መዓልቲ ንፈልጥ ኣለና። ግን ካብዚ ሕጂ ንፈልጦ ትምህርቲ ን3 ወርሒ ክትጽበይ ትኽእል ኢኻ ዝብል ሕቶ መልሲ ኣሎ እዚኣ። ቴንክ ዩ ዶክተር ኣስቴር፣ ክትውስኸላ ተደሊኺ ናትካ። ቴንክ ዩ። እዚ ድምፂ ራድዮ ኤረና እዩ። ክቡራት ሰማዕቲ ሬድዮ ኤረና፣ ቀዳማይ ክፋል ኣብዚ ክነቋርጾ ኢና። ኣብ ካልኣይ ክፋል ዳግም ክንራኸብ ኢና። ተቖጺርኩም ኣይበለና። ሰናይ ቅነ። ሬድዮ ኤረና።